በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተስፋ ማለት ነቲ ዘይርአ ከም ዝርአ ነቲ ዘየለ ከም ዘሎ ነቲ ዘይከውን ድማ ከም ዝኸውን ጌርካ ብእምነት ምጽባይ። ተስፋ ሓንቲ ካብተን ሐዋርያ ቅዱስ ጳውሎስ ንሰብ ቆሮንቶስ ጽሐፈሎም መሰረት እምነት እያ። እምነት ኣብ እግዚአብሔር ተስፋ ይሕድር፣ ተስፋ ድማ ፍቅሪ አምላኽ የንግስ እሞ ንሕናውን ተስፋዋት ክንከውን ይግባአና። ተስፋ ካብ ቀደማት ሒዛ ከም ዝነበረት መጽሓፍ ቅዱስ ይነግረና። ነዚ ሓሳብ እዚ ንምርዳእ ዝሕግዘና ኣብነት ተስፋ ምፍጣር ዓለም እዩ። እግዚአብሔር ሰማይን ምድርን ምስ ፈጠረ ንምድሪ ምስ ጠመታ ብጸልማትን ብማይን ዝተኸበት ነበረት ይብል። እግዚአብሔር ንምድሪ ተስፋ ብርሃን አንበረላ፣ ብርሃን ይኹን ድማ በለ፣ ከም ድማ ኾነ። ምድሪ ብብርሃን ከምኡውን ብዕምባባታት ብኣታኽልቲ ብሳዕሪ ብዋዕዋፍ ብእንስሳታት ወቂፋ ተረኽበት። ምድሪ ድማ ተስፋ ኣብ ሰናይ ነገር ተፈጸመላ፣ ለምሊማ ብምርኣያ ባህ ተብል ድማ ኾነት ይብል። እቲ ካልኣይ ድማ ተስፋ ኣዳምን ሔዋንን። እዚ ዓይነት ተስፋ ነቶም ብሰንኪ በደሎም ካብ ገነት ወፂኦም ምሉእ ህይወቶም ብቐቢፀ ተስፋ ዝነበሩ ኣዳምን ሔዋንን ዝተዋህበ እዩ። ንሱ ድማ ንኹሉ ንባዓትኩምን ጣዓሳኹም ርድኤ እሞ ድሕሪ 5 መዓልትን ፈረቓን ወይ ድማ 5500 ዘበን ካብ ጓልጓልካ ተወሊድ ኸድሕነካ እዩ ዝብል ዓብዪ ናይ ተስፋ ምጽናዕ ቃል እዩ። በዚ ምኽንያት ድማ ካብ ሞት ናብ ህይወት ዘሰጋገረ እውን እዩ። ስለዚ ነዚ ተስፋ እዚ ንኣሽሓት ዓመታት ኣብ ልቦም ዓቑሮም ክሳብ ጎይታ ምእንትኦም ዝብጅዮ ብማዕዱ እናረኣይዎ ብሞት ካብዚ ዓለም ዝሓለፉ። ነዚ ከረዳእና ሐዋርያ ቅዱስ ጳውሎስ ከምዚ ይብል፣ እዚኦም ኩላቶም ነተን ተስፋታት ኣይረኸብዎንን፣ ግናኸ ካብ ርሑቕ ርዮም ብሓጎስ ተቐበልዎን እሞ ኣብዛ ምድሪ እዚኣ ኣጋይሽን ስደተኛታትን ኮይኖም ድማ ብእምነት ሓለፉ ይብል። ተስፋ ኣብ ህይወትታ ዝበለጸት ነገር እያ። ተስፋ ዘይብሉ ሰብ ኩሉ ግዜ ብህይወቱ ኣብ ጭንቀትን ሓዘንን ዝተዋሕጠ መንፈስ ኣምላኽ ዘይብሉ እዩ ዝኸውን። ከምዚ ዓይነት ሰብ ድማ ጉዙእ ናይ ዲያብሎስ እዩ ዝኸውን። እቶም ደቂ እግዚአብሔር ዝኾኑ ግና ዘይተሓልፍን ዘይትነጽፍን ተስፋ መንግሥተ ሰማያት ኣላቶም። መጽሓፍ ቅዱስ ነዚ ኸብርህ እንከሎ ዓይኒ ዘይረኣየቶ እዝኒ ዘይሰምዐቶ ብልቢ ደቂ ሰባት ድማ ዘይተሓስበ እግዚአብሔር ነቶም ዘፍቅርዎ ኣዳሊሎም ኣሎ ይብል። መንግሥተ ኣምላኽ ንኽንወርስ ብናይ ዓለም መከራን ሽግርን ክንሰናበድ ኣይግባአና። ትምንታይሲ እቲ ተስፋና ዝተዓጻጸፈ ኣሃዝ ናይቲ ዝጐንፈና ሽግራት ስለ ዝኾነ። ነዚ ኸረድእ ሐዋርያ ቅዱስ ጳውሎስ ናብ ሰብ ቆሮንጦስ ኣብ ዝጸሓፈ መልእኽቱ ከምዚ ይብል፣ ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተነበረናስ ካብ ኩሉ ሰብ እንደንግጽ ምኾንና ነርና ይብል። ስለዚ ተስፋና ኣብዛ መሬት ጥራይ ዝውሰን ከም ዘይኮነ መጽሓፍ ቅዱስ ብሰፊሕ እዩ ዘረዳእና። ስለምንታይ ዳልና እሞ ተስፋ ከምዘይብልና ኮይንና ኣብ ጭንቀትን ኣብ ሓዘንን ኩሉ ግዜ ክንነብር ንርአ? ኣብ ዘመንና ብዙሓት ሰባት ተስፋ ዘይብሉ ህይወት ክነብሩ ነስተብል ኢና። እዚ ስለ ዝኾነ ድማ ኣደዳ ጭንቀትን ዘይተደልዩ ልምድታትን ክኾኑ ንዕዘብ። ስለዚ ብግዜያዊ ሽግራት ከይተሰናበድና እምነትና ሒዝና ብተስፋ ክንጓዓዝ ይግባእ። ኩሉ ግዜ ዋላ እውን ሽግር ኣብ ዝበፅሓና ግዜ ተስፋ ከም ዘለና እግዚአብሔር እውን ፀዋሪ መከራና ምዃኑን ከም ዘናግፈናን ከረዳእን ከነሰብልን ይግባእ። ከመይስ ንሕና ክርስቲያን ብተስፋ ስለንነብር ኣይገድፈኩም እኔ ኮተውን ሸለላይ ክብለኩም እኔ ክሳብ መወዳእታ ግዜ ምሳኻትኩም እዩ ከም ዝብል እሞ ኸዳ ንሕና ነዚ ቃል እዚ እንዳሰማዕናን እናረኣናን ስለምንታይ ናብ ቀቢፀ ተስፋ ንጓዓዝ? እዚ ክኸውን ዘይግባእ ነገር እዩ። ምክንያቱ ኣብ ትሕቲ ጽላል ኣምላኽ ስለ ዘለና እግዚአብሔር ካብ ሕጂ ኩሉ ግዜ ብለይትን መዓልትን ንዘለዓለም ምውፃእካን ምእታውካን ክሕሉ ይብል ኣብ መዝሙሩ። እቶም ተስፋ ዝቆረፁ ሓጥኣን እኳ ተስፋ ከም ዘለዎም ቃል መድሕን ዓለም ክርስቶስ የረዳእና እዩ። እታ 7 ኣጋንንቲ ሓዲሮማ ብጭንቀት ትነብር ዝነበረት ማርያም መግደላዊት ድሓር ግና ቅድሚ ሐዋርያት ናይ ጎይታ ትንሣኤ ዘርኣየት፣ ከምኡውን እቲ ሙሉእ ህይወቱ ኣብ ሽፍትነት ዘሕለፎ ኣብ የማን ጎይታ ተሰቒሉ ዝነበረ ቀዳማይ ኮይኑውን ንገነት ዝኣተወ እዩ። እቲ ዓማፅን ተቐባሊ ቀረፅን ዝነበረ ዘውዲዮስ ጎይታ ኣብ ቤቱ ኸይዱ ባሪኹ። እቲ መጻጉዕ ኮይኑ ኣብ ዓራት 38 ዓመት ደቂሱ ዝነበረ ዓራት ካልዒልካ ኺድ ኢልዎ። እዚኦም ኩሎም ንጎይታ ብተስፋ ስለ ዝተጸበይዎ ጎይታ ድማ ተስውኦም ብምርኣይ ካብ ኩሉ ሽግሮም ኣናጊፍዎም። እሞ ኸዳ ነዚኦም እኳ ካብቲ ኩሉ ሽግሮም ኣውፅኡ ተስፋ ዝሃቦም ንዓና ዳ ክንደይ ዝኣክል ተስፋ ዘይበና።
ኣምላኽ ነቶም ብዙሕ ዝተሸገሩ ህይወት ትርጉም ዘይብሉ ኮይኑ ዝተሰምዖም ሰባት ተስፋ ይህቦም እዩ። ንኣብነት ኣብ ትንቢተ ኢሳይያስ ካብ ደቅታ ምርዑትስ ደቅታ በይና ዘላ ክበዝሑ እዮም ኣቲ ዘይወለድክ ምዃን ዕልል በሊ ይብለና። እቲ ዘይሓዊ ኮይኑ ዝስማዓና ሕማም እውን መድሃኒት ከም ዘለዎ ብእግዚኣብሔር ተስፋ ክንገብር ይግባአና። ከመይ ዳ እግዚኣብሔር ነቲ ዕውር ዘሕወየ? ከመይ ዳ ነታ ን18 ዓመት መንፈስ ድኻም መንድዓ ዝሓዛ ዘሕወያ? እታ መበለት ወዳ ካብ ሞታ ተንስዩ ዝሃባ? እታ ብዙሕ ደም ዝፈሳ ዝነበረ ዘንጽሓ? ዝሰኣኖ ነገር የለን። እዚ ኩሉ በታ ኣብ እግዚኣብሔር ዝገበርዎ ተስፋ ዝረኸብዎ ምሕረት እዩ። ቃል እግዚአብሔር ከምዚ ይብል ኣሎ፣ ብእግዚአብሔር ተተስፎ በርትዕ፣ ልብኻ ቀጥ ይበል፣ ብእግዚአብሔር ድማ ተስፋ ግበር ይብላ መዝሙር። እግዚአብሔር ኩሉ ግዜ ክሓልየልና ዝነብር ህያው ኣምላኽ እዩ። እዚ ከረዳእና ዘማራይ ዳዊት ከምዚ ይብል፣ ሰራዊት እኳ ክቃወሙኒ እንተዝኸቡኒ ኣነ ኣይፈርህን፣ ጸላተይ ክቃወሙኒ ኢሎም እውን እንተዝለዓሉ እውን ኣብ ኣምላኽ እምነት ኣለኒ ይብል። ስለዚ ድማ ኩሉ ግዜ ኣብ እግዚአብሔር ተስፋ ጌርና ክንጽበይ ይግባእ። ነዚ ከረዳእና ልቢ ኣምላኽ ዝተሰመየ ዘማራይ ዳዊት ነቶም እስራኤል ዘስጋ ኣንታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር። እዚ ቃል እዚ ነዞም ኣብዚ ግዜ ዘለና ክርስቲያን እስራኤል ዘነፍስውን ከም ዝኾነ ክንርድኦን ክንግንዘቡን ይግባአና። እዚ ተስፋ ምሉእ ክኸውን ግን ብእምነትን ትውክልትን ኣብ እግዚአብሔር ምስ ንውከል እዩ። ብኣንጻር ድማ ንተስፋና ዘራኽሳ ተሓሳስባ ካባና ብፍጹም ምስ ነወግዶ እዩ። ኣብ መንጎ ጉዕዞ ህይወትና ስለምንታይ እግዚአብሔር ክሳብ ሕጂ ዘይሰምዓና? ኣበይ ኣሎ ፍቕሩ? ኣበይ ኣሎ ስሩሩ? ዝብል ናይ ዓሻ ሕቶ እግዚአብሔር ዘይፈትዎን ዘይደልዮን ስራሕ ስለ ዝኾነ ካብ ኣፍና ኣይነውፃዮ። ከም ፍቓድካ ንብል ሽዑት ንዓና ሰናይ ዝኾነ ነገር ባዕሉ ክፍጸመልና እዩ። ከም ሐዋርያ ቅዱስ ጳውሎስ ናብ ሰብ ቆሮንጦስ ጸሓፎ ብኩሉ ወገን ንጸቀጥ ግን ኣይጸበናን፣ ንገብሮ ይጠፋአና ግን ተስፋ ይንቆርጽ ኢና ይብል። ንሕና እውን ዋላ እኳ እንተሸገረና ፈተናውን እንተበዛሓና ተስፋ ክንቆርጽ ኣይግባእና። ኩሉ ግዜ ኣብ ዓለም ከለኻ ሽግርን ጸገምን ፈተናን ራህዋን ተሓዋዊሱ ከጨንቐካ ይኽእል ይኸውን። እቲ ንኩሉ ዝፈትሕ ሰላም ዝህብን ግና እግዚአብሔር እሞ ኣብ እግዚአብሔር ኣምላኽ ንወከል። ከምቲ ሐዋርያ ቅዱስ ጳውሎስ ናብ ዕብራውያን ጸሓፎ እምበኣር ከስነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ፣ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትወርስዋ ትዕግስቲ የድልየኩም ኣሎ ይብል። ስለዚ ብምልኣት ኣብ እግዚአብሔር ኣምላኽ ተስፋ ክንገብር ይግባአና እዩ። እግዚአብሔር ኣምላኽ ነዚ ዘረዳእ መንፈስ ይሃበና፣ ዝተማሃርናዮ ኩሉ ድማ ኣብ ልብና ይሕድረልና።